ሰላም ሰላም ኩብራት ኣሕዋት ሎሚ ዓንድማ ከም ትልሙድ ኮይኑ ዓንቲ ጠቃሚት እያ ዝበልኩዋ ቪድዮ ሒዘ ተመሊሰኩም ኣለኹ። እሱ ድማ እንታይ ዝብል ኣብዚ ሕጂ ግዜ እቲያ ናይ ኮረና ሰርቲፊኬት ትብል ኣገዳሲት ኮይና ኣላ ማለት እዩ። እሱ ድማ ኣብ ኣፕሊኬሽን ከፊትና ኣብ ቴሌፎንና ኣብዚ ዝኾነ ቦታ ዝተሓተትናዮ እስካን ጌርና ክንሓልፍ እቲ ሕጊ ተመሓላሊፉ ኣሎ። ስለዚ ከመይ ጌርና እስካን ጌርና ንሓልፍ? ኣብ ኦንላይን ንረኽባ ማለት ወረቐት እውን ይወሃበና እዩ። ካብቲ ወረቐት ግን ክንርስዖ ስለንኽእል ቴሌፎንና ኩሉ ግዜ ምሳና ስለ ዘላ ከመይ ጌርና ኣብ ቴሌፎንና ንኸፍቶ ሓቢርና ክንርኢና ማለት እዩ። ከምቲ ኩሉ ግዜ ዝብለኩም ድማ ኣብ ዩቱብ ብምእታው ስማርት ሜድያሰን ኢልና ብምእታው ኣብዚኣ ቻነል እዚኣ ሰብስክራይብ ብምግባር ኣብዚኣ ናይ ቃጨል ምልክት ድማ ብምህራም ኣብቲ ላዕለ ወይቲ ኣለስ ትብል ዘላ ናይ ደወል ምልክት ዘላ ሃሪምና ዝኾነ ቪድዮታተይ ዘርጋሕዎ ኣብ ዝሓፀረ ደቃይቕ ክበፅሓና ይኽእል እዩ ማለት እዩ። በዚ መንገዲ ድማ ተኻፈልቲ ናይቲ ቪድዮ ክንከውን ስለ ንኽእል ድሕሪ እዚ ኣብዚ ቪድዮ ዝብል ዘሎ ብምእታው ብዙሕ ቪድዮታት ኣሎ። ብፍላይ ተቐመጥቲ ቤልጅም ማለት እዩ ብዙሕ ቪድዮታት ክንዝርግሕ መደብ ኣለና ማለት እዩ። ስለዚ ኣብዚ ብምእታው እቲ ዘድልየና ቪድዮታት ክንጥቀመሉ ንኽእል ኢና። ግዜ ከይነውሓና ናብቲ ናይ ሎም ዓንቲ መደብና ክንከይድ። ናይ ሎም ዓንቲ መደብና ድማ ከመይ ጌርና ናይቲያ ኮቪድ ሰርቲፊኬት ትብል ኣብ ቴሌፎንና ንኸፍታ ትብል እያ ማለት እዩ። ቀዳምነት ኣብ ፕሌይ ስቶር ብምኻድ ኣብ ኣይፎን ትኮይኑ ድማ ኣብ ኣፕ ስቶር ንኸይድ። ኣብዚ ብምእታው ኮቪድ ሴፍ ኣፕ እንተዳ ኢልና እዚኣ ቀዳመይቲ ዘላ ንእቱ ማለት እዩ። እዚኣ ኣይተድልየናን እያ። እዚኣ ናይ ስካን መግበሪት እያ። እዛ ማእኸላራይት ዘላቲ ኣፕሊኬሽን ንውርዳ ማለት እዩ። ቅድሚ ሕጂ እውን ሓንቲ ቪድዮ ዘርጊሓ ነይረ ብዛዕባ ኢትስሚ ትብል ማለት እዩ። ኢትስሚ ትብል ኣፕሊኬሽን ኣገዳሲት እያ። ብዘይ ኢትስሚ እዚኣ ሕጂ ንደልያ ዘለና ቪድዮ ክንሰርሓ ኣይንኽእልን ኢና። ኢትስሚ ቀዳምነት ክነውርዳ ኣለና። እቲያ ቪድዮ ዘይረአናያ ሰባት ዘለና ድማ ተመሊስና ክንሪኣ ንኽእልና ኣብቲ ናተ ዩቱብ ኣላ ማለት እዩ። ድሕሪ እዚ እዚ ኣፕሊኬሽን እዚኣ እንተዳ ወሪዳትልና ኣብዚኣ ምሳርምና ኣብዚ ቋንቋ ንመርፅ ማለት እዩ። ኔዘርላንድ ንብላ ኣብዚ እያ ኢልና ንሓልፎ። ኣብዚ ድማ ፎሎ ከንደ ንብል ማለት እዩ። ከምዚ ጌርና ንሓልፎ ከምዚ ኢልና ድሕሪ እዚ ከምዚ ኢላ ክትመፀልናያ ሕጂ እንታይ ዘድልየና ዘሎ እቲ ኣፕሊኬሽንና ክንከፍታ ኣለና ማለት እዩ። እዚኣ ክንከፍታ ኣለና። ድሕሪኡ በየናይ መንገዲ ኢና ክንከፍታ ንዝብል ድማ ኣብዚ ብዙሕ ዓይነት መበል ኣለና መኽፈት ማለት እዩ። ካብቲ ብዙሕ ሓንቲ ድማ እዚኣ ኢትስሚ ትብል ክዛርበላ ፅናሕኹ ኣውሪድና እንተደኣ ከፊትናያ ብዝቐለለ መንገዲ ክትክፈተልና ትኽእልና። ኣብዚ ኣብ ምህራም ክንከፍታ ንኽእል ኢና ማለት እዩ። እዚ ድማ እንታይ ይብላ ኣሎ? ሓቢርና ክንሪኦና ከመይ ከመይ ጌርና ንኸፍቶ። ሕጂ እዚ ብልክዕ ኣምፅኣትና ናብኡ ማለት እዩ። ኣብዚ ብኢትስሚ ወይ ድማ ብኣይዲ ካርድና ከምዚ ካርት ሌዘር ጌርና ናይ ኣይዲ ካርድ ዘሎ መእተዊ ቆፎ ማለት እዩ ጌርና ክንከፍቶ ንኽእል ኢና። ኣብዚ ድማ ብኢሜል ገለ ይብል ኣሎ። ብዙሕ ክስታይ ኣሎ ማለት እዩ። ሕጂ ንኣብነት ኣብዚ ናይ ኢሜል ዝብል ዘሎ እንተዳ ሃሪምና ከምዚ ኢሉ ክመፀና እዩ። ሕጂ ኣነ ቅድሚ ሕጂ ኣካውንቲ ገረ ስለ ዝነበርኩ ኣካውንተይ ኣብዚ ብምህራም ኣብዚ መፅ ፎሎ ከንደ ይብሎ ማለት እዩ። ድሕሪ እዚ ኮድ ኣብ ኢሜለይ ክመፀኒ እዩ። በቲያ ኮድ ክኸፍታ እየ። ኣብዚ ሰዲዶ መለይ ኣለው ንሪኣ እንተለና ኣብዚ ኣለዋ ቴም ኮድ ማለት እዩ። ከምዚ ጌርና ቴም ኮድ ኣብዚ ብምምፃእ ብዝሓፀረ መገዲ ክትክፈተለይ ትኽእል ማለት እዩ። እዚ ፎሎ ከንደ ምስ በልክዋ ከምዚ ኢላ ክትክፈተለይ ትኽእል ብዝሓፀረ መገዲ ማለት እዩ። እዚ ኣካውንቲ ቀዲመ ከሃርማ ፅናሕኹ ብኸመይ ሰሪሓያ ዝብል ድማ ቀዳምነት እቲያ ኢትስሚ ትብል ኣፕሊኬሽን ክንከፍታ ኣለና። እቲያ ኢትስሚ ኣፕሊኬሽን ምስ ከፈትና ድሕሪኡ ኣካውንት ናትና ክንገብር ንኽእልና። ድሕሪኡ ሓንቲ ግዜ ኢትስሚ ትብል ኣፕሊኬሽን ከፊትና
اكونت انت دا سريحنا اتي اي تسمي زي كتقد سنات خليا مهنياتو اكونت اوريد سلا سرح وانا بخمزي يتك امال لغو ابزي نريوت لنا ناتي مسيالا حاد مرفق خم توقع اخو حاد خب حاد خم زود داخو دما ابز تحت نريوت لنا يحبرالو كما يقر ناس كان قبراتي لنا ابزي نريوت لنا بمهرام كم زي لاخت مسانا ذكا ناتنا ادراشان ابزي اللو اسماتنا ازتولدنا اللو علا تقال مالتيو زيد ما انت عينت مرفق خم توقع انا كل زي حبرالو بزي ابزي دما نتي انا يكي ارسكا QR كود بالله الله ابزي اب مهرام نتي يوم زمول كوتا اكل كم زي قرنا نهوبة مالتيو السوم دما اسكان بمقبار كن حالف نخدنا بزلنا يو سو زياد مثل نيرات يعني لما انت مدبي زخوانة زي ترد اوكم وي زينة سارة انتو اللو دما اب كومنت كدو فلي حابيرنا كال فيديو خنسرح نخلينا سو ساب اب كسع الفيديو نراخب سلسل نايو.